سلام عنا هذا اللي إذا كل جزء وسمن حدا جزء زقر مدى تذكر قدلي لو عندي حدا جاش حيزلكم مسألة لكم نأخذ لكم شيء اسكي مجمرة مش مكاجم مرمو مش مكازعة خلي بوتا استولد خلي بوتا مجمرة لا لينا مش مجمرة مش ما يتقرر ذكر أصحاب سباق تولد زعوا كله كتم عدو معزي خلنا قالست صنبير كا خلنا تتوت أصعقتها يمثل رأس في حبيل كاسكي الرايمو من الوقت بمجمرة يفدري مكلاك أسرائيل نايدو إز سلاسة ولتنيا أولي نيرة ياو تخونتات حدا بدحري ناي جنرال سعرمت مش تاوسم اعتناب تلي تجارب نيرة خونتات تعمي تسفاز قرصة حساس واصل نيرة بجينكا كاوي كونسو 400 نير مدة بدحري زخونتات زي مستجمرة تناي بوليتيكالي يعني تورنت ميدياتات حسابات مسوزعو تجارب تفدينا أو كاب كونسو كنت عسرت خلطة ناب أواشارات أسيرنا مزينا سلاسة ولتنيا أو مرا بيان أو أواشاروان نات أسيرنا نيرنا بدحري أو كنت عسرت تشعته كنت شحن عسر سنة عام تمرت كاب أواشاروا مشت ساعات كنت مسمع حسيت كما خيرنا دك معرا نيرا ما حسيت أو تخوني تحت سلطة عام تشجار سيزنورة عملتنا مقالة سران كلت تنتقم ذاتنا بدحريو نفس ملكت أكل كينا ريبورت جرنا تتصنبيرنا تقمت سران سلستن كلتميتن حمشن جنبار معرا وطلعنا حمسات بهال تمدينا سران سلستن تقمت ذاتنا يا وطلعنا حمسة كاب دانشا نوشت جيتشوز بهال بوتاس لنرت ناو أتقال عيلنا كاب تقمت سران وقتنا أوبريشن جنبيرنا اسكا حزي تتصنبيرنا لك لو أواش أروح تكون خلهم أو إسرائيل زاني هو إسرائيل نير سكعت قمت عسرت تشعته إسرائيل نير مشيت ساعات كلت منارات حد كل حدا سو حدا يكون مو محاجتنا نير من يدوب تولرتي تنقرات بتعم تسمعوه أو أفتساعة السنة خنا ملت تزار يومنا فقيد يومنا مشيت سكاب ساعات كلت سكع ساعة 4 واردي نيرم أفتشع ساعتين وتينا هنا كأواش وتينا نلوجيا بقرنا سجمرنا قاعد خوينو كاب أواش ساعات زين مكينا تمالينا لوجيا أتينا كاب لوجيات تدراي حد الله ساعات رخينا أواتيام مقالة نخل مسجيرة من مكينا ترانسبورت خفيلة مالتي فلذا أو ناي سمين الزنار أوبريشن وانت ساتف كأهانا هو كاو جميل كبدن بسكو بعنا خمينيرو الرايمو ملالا تفتو أوبريشن نحنا قيتشو زبال وتا تلينا يمكن خال حيل تمسريتو مكل خالنا نيرنا مكل خال وزنورنا لساعات 550 عندنا 552 زبالو ميكانايزد او دانشا اوبريشن مستقره نحنا تمكل خال مسريتنا بايدي مال مش تبانات زبال شغل زبال كاوتاتينا ننقصاص نيرنا تناي مكل خال حيل نحنا نيرنا بطلنا 5 مالتي دريو تكمت 25 كاف زبانات زبال بوتا ناب شغل مصينا كاف شغل أنفت تركان كوينو نجر جن بعخر زوج من قدي يمان سجام النتورك وزلوا كلهم بعخر متاكا عديدنا يا كعسران شدشن جنبيرنا كعسران شمونتن كبير سخنا بيتن كترن وجا كايدنا على عسران شعتن تقمت قصيلة مالتي أنا بحرينا حمرة أكابين خين متس بمن حجر كاويش نايش عيان كسكاس سلزنا يراون نعدرمت بحر حمش معلتي بحر خندي خرتت نحكمنا شرمتنا بعد رمز جرنا عد رمز نبغونا سوات ياو تحبر سونا خمس فلت هزاوي سراويت مخانا أمينو تنكاخيونا الشراو صحنا الشراوون ياو صلاعي تخونة تاتنا معرا كبيت سلازنورا صلاعي بتوسنا ملكعو ما متشبوتا وانتو وجن متشبوتا عند مرزة صلاعون بتوسنا ملكعو شو حيل ساعة نورا تقاسم سلازنورا بوتانا محاز ياو تنهنا نورا استراتيجيكاون اتخامو قعينيرو سوزن دعاتو الناس حاوز مسألة ساعات نحنا عاوي عد مسينا كعاوي عدي سكع ناي جويا وجر حكمنا كبير كعيني ناي إيد نرب تساعدهم قط يمنيرو توسعون جويا نشتي كبير وقع تدقينا حكمنا دهلنا ياو تخنتات كبير نير برجت كاوس كعت نابدواي كيناتنا أتو حكمنا ون أي بهالن ياو تزنور وانا في 9 ساعات قلتيفكا حكمنا نداشلوكا نفتي احدو خاخا تغاي نير كفتو اتسو سوس لزنوره ياو دعر عفاش متنا نفت دباي مستغيرو غ ناي
ራይት ጉሬላ مساعتنا ግን ያው ናብ አህድታት ጽንገርና ከአህድታት አንና ማሰልጠኛ ማዕከል የተመደየ አው አፍተ ይፍዱ መከላከያ ሰራዊቱን አው ሆርሶ አብጦላይ ብርሸለቆ ማሰልጠኛ ማዕከል አሰልጣን ስለዝኖርኩ ናብ ጻዕዳት ትበሃል ቦታ ኸይደ ድሕሪ ጻዕዳት ያው 8 ወርሒ ኣብ ማሰልጠኛ ማዕከላት ጽንሐ ማይ ቅነጣል ማይ ጥዑም አዲስ ዓለም ስጉሕ አግበ ማሰልጠኛ ማዕከላት እንዳሰልጠንኩም ዝተንሐኹ ማንጁር ክፍለ ሰራዊት ክትምስረተላ ገብሩ ሰናይ መስከረም ሐምለ ነሐሰ መወዳእቱ 2010 መወዳእታ ያው ናብ በመርሕነት ደረጃ ተባሂልና ናብ ማንጁር ክፍለ ሰራዊት ተቃላቀልና ድሕሪ ማንጁር ክፍለ ሰራዊት እውን እስካዕና ዓደ መሓራውግ እስካዕና ይጋሸና ገረገራ ሰሜን ወሎ አይና ብጉና ተሳትፊ በመርሕነት ከም እንዳልካ ናፍቲ መርሕነት ሻለቃ ወፅና ድሕሪው ዳልካ እንዳዓና ኣብዚ ደረጃ ዝሕዝና ይኮር ኣብ ዘመቻ ሓላፊ ይኮር كلتا سران كلتا كور كلتا ያው ግቦይ ህዝብ ናይ ህዝብ ዓላማ ጽናዕት ምስና ቃለ ሲርከ ማለት ክፍለ ሰራዊት 22 ትባል 22ኛ ትባል የኔረ ነስር ክፍለ ሰራዊት ካብ ትዝነረ ኩነታት ያው ኃይል ምርባሕ ምስተዋሃለ ቢፍድሪ ወላ ካብ ማእከላዊ እዝ ናብ 32ኛ ተቀላቀለ ናብ ደቡብ ጂንካ ዝባል ቦታ ያኺደ ያው ትምስመራት ሒዝና አዳማ ማዘዣ ታቆይን 32ኛ ዝነበሩ ኩነታት በጣም ከቢድ ነይራ በተለይ ኣብቲ መርሕነት ደረጃ ዝነበረና ተሳትፎ ትናይ ስራሕ ፍጻጽማ ካንዳ ተመዘንጋ ካብቲ ቦታት ትወጽሕ ብርግጽ ያው ዝነበረና መርሕነት ያው ካብቲ ኃይል ካውን ሲኒየርታቱን ዝነበረ አመራርሓ ተጋሩ በብርክ ክፍለ ጦራት ደረጃ እዮም ነይሮም ኩነታት በቃ ዘይምዑር አካይዳ ከም ዝነበረ ዘርየና ተመርሕነት ክፍለ ሰራዊት ዝነበሩ ናብ ብርጌድ እንዳወረዱ ክመጽተለው ቶም ብርጌድ ዝነበሩ አዘስን ኣብ ሻለቃ እንዳኾኑ ክመጽተለው አንሕናው ብደረጃ መርሕነት ኢና ነርና ያው ንሕናውን የብሔር አስተዋጽኦ እንዳተባለ ምሽግሻጋት እንዳመጸ ያው እቲ ልዕሊ ተጋሩ ዘለዎ መመላኻኽታ ከቢድ ከም ዝነበረ ፍሉጥ እዩ ስለዚህ አውታት ዝነበሩ ኩነታት ደስ ይብሉና ነይሮም በተለይ ጠንካራ ጀነራል መርሐና ድሕሪ ማቶም ግን ኣብ ውሽጥና ዝነበረ ምልዓላት ከቢድ ነይሩ ነገር ግን ቶም ጸገማትና ተጋፊትና የሚና እስካዕ መወዳእታ ኣብቶም መደባው ቃልሲ ዝባሃሉ ኣብቶም ዝተፈላሊ መድረኻት ተጋፊትና የሚና ጎሊና ሓሳብ ክነቀርብ ዝነበርና አካላት እውን ያው እስካዕ ማእሰርቲ እስካዕ ናይ ራፕቴሽን እስካዕ ናይ ዲስፕሊን ክሲ እስካዕ ካብ ስነ ስርዓት ውጪ ክሳት ተመስሪቶም ምናይና ንሳቶም ኢና ሕትኽት ኺልና ያው ሰብሰራሕ መሰናኸላት ስለዝነበሩ ተመክሮውን ካብቶም ዓበይቲ ተመራርሓና ስለዝቀሰምና ንሳቶም ክንወፅም ዓበይቲ ተኣሽምታት ጌርና ኢልና እውን ኣብቲ እስሬት ምስኣተና እውን ተጋራ ተፈልዩ ትግራዋይ እውን መእሳር ናብ ስታፍ እንዳተሰሓበ ነይሩ መጀመርያ የቁም እስረኛ ኢና ነርና ናብ ስታፍ ይሰሓብ ድሕሪ ስታፍ ያው እንደሆነ ተሃድሶ እንዳተባሃለ ያው ናፍቲ መካመቻ እስሬት ዝንቀሳቀስ ነይሩ ኣብ ክልተና ተኸፊልና 32ኛ ዝነበርና ተጋሩ ናይ ደቡብ እዝ አጠቃላይ ኣብ 5-6 ቦታታት እዮም ነይሮም 32ኛ ግን ምዕራብ ኣባያን ኣብ ኣዋሽ ኣርባን ንኽስሰብ ኢና ተጌርና ካብ ኣርባ ምንጭ ከባቢ ኣይ ሪፖርት ላንቴ ሶዶ ዝነበርና ኣባላት ናይ 32ኛ ተጋሩ ንኣርባ ምንጭ መፂና ካብ ኣርባ ምንጭ ያው ሶሲዮም ኣዋሽ ኣርባ እዮምና ካብ ጂንካ ኮንሶ ቀያፈር ሙርሲ ጂንካ ኮይኑ ስምሪት ጂንካ ኮይኑ እስከ ቀያፈር ዝነበረ ናይ ኬንያ ኦሞ ወንዝ ጠረፍ ዝነበረ ተግራዋይ እውን ኣተሓፈሰና ምዕራብ ኣባያ ኣቲ ማለት እዩ ያው ዝነበረ ብሓደ ሶሲዩት ናይ ደቡብ እዝ ናብ ካሊ ቦታ ኣይክኸድ ዝሕሰብ ነይሩ ኣጋጣሚ ኮይኑ ንሕና እውን ያው ዝነበረ ኩነታት ፍንጽሕና ክንወጽእ ስለ ዘለና ተለካ ኣብቲ ዝነበረ ኣብ ህዝቢ ትግራይ ክበጽሕ ዝኽእል እንትና ተቐዲሞም ንእሽተይ መንገዲ ስለ ዝነበረና ትርኢታት እውን ነይሮም ስለዚ ኣብኡ ክንሳተፍ ኣለና ኣብ ንህዝቢ ትግራይ ምማት ማለት ናይ ክብሪ ቤዛ እዩ ስለዚ እዚ ምቅላስና ዘይቀረ ምማትና ዘይቀረ መስዋዕት ክፍል ዘይቀረ ኣብ መንገዲ ዋላ ክንከነተሓዝ እምበር ኣብ መሬት ትግራይ ክንስዋ ኣለና ንህዝቢ ትግራይ ኢልና ያው ነቂልና ወፂና መፂና እውን ተሳቲፍና ያው እስካብ ሕዚ ቃልሲ ንርከብ ማለት እዩ ሽሞ ኣብቲ ዝሓለፈ ዝነበረ ናይ 8 ወርሒ ጠፊኦም እዮም ከም ሕሩዕ ተበቲኖም እዮም የለውን ገለ ዝበሃል ዝነበረ ኩነታትስ ከመይ ኢኻ ትገልጾ ከመይ ትሪኦ እስኪ ብደንብ ኣብራርህልና
ፀላኢ ብተፈላለየ መንገዲ ጠቅላይ ኤታማዦር ብርሃኑ ጁላ እውን ብዙሓት ሰፋሕቲ መግለፅታት ነይሮም ኣብቲ ማሕበራዊ ሚድያታት ከም ዝፍለጥ አንድ ጊዜ ሞራ ሽሬ መቀሌ ተቆጣጥረናል እንዳበሉ ዓበይቲ ተኣሽምታት ነይሮም ብርግፅ ኣብቲ ማሕበራዊ ሚድያታት ነገር ግን ሰራዊት ትግራይ ከም ሰራዊት ትግራይ ዝነበረና ኩነታት ያው ኣደረጃጀት ምስትኽኻል እዩ እቲ ናይ መጀመርያ ኣደረጃጀት ምስትኽኻል ካብኡ ናብ ናይ ደዋይ ኩናት ተኣትዩ ናብ ናይ ደዋይ ኩናት ምስ ተኣተወ ግን እቶም ተበትነዋል እንደ ዱቄት ብጣዕሚ ዓበይቲ በቃ ንህዝቢ ትግራይ ድንግር ዝብሉ ንህዝቢ ኢትዮጵያ ከታልሉ ዝኽእሉ ሓሳባት ማሕበራዊ ሚድያታት ይቐርቡ ነይሮም እዮም ብርግፅ ኣብቲ 90 ሰዓት ያው ፍንክች የብላን ትግራይ ኣብቲ 90 ሰዓት ዝነበረ ኩነታት ይፍለጥ እዩ ብርግፅ እቲ ናይ ሕክምና ቦታታት እቶም ናይ ተኣሽሙታት ብርግፅ ኣይነበሩ ሳቶም ኣይነበሩን ኣብቲ ውሽጢ 8 ወርሒ ግን ተሰርሑ ታሪካት ዓበይቲ ብጣዕሚ ብዙሓት እዮም ነይሮም በተለይ እቲ ናይ መጀመርያ ወዳደዋ ምስትኽኻል ለክ ካልኣይ ያው ኣነስተኛ ናይ ደባይ ኩናት ምፍፃም ስለዚ ያው ኣብ ዝወዓልካ ይሕደርን ኣብቲ 90 ሰዓት ብጣዕሚ ከቢድ ነይሩ ክልተ ሰለስተ መዓልትታት ምግቢ ይብልዓን ምቁቋም እዩ ነይሩ ስለዚ ከበድቲ ስልጠናታት እውን ኣብ ማእኸል ይውሰድ ነይሮም ፀላኢ ኣብ ማእኸል ፀላኢ የማንን ፀጋምን ኣብ ተኸበሉ ቦታ መስተንክራዊ ታሪክ ስልጠናታት ይውሰዱ ነይሮም ፈንፂሓ ናይ ምፅሓ ዓቕምታት ነይሮም ብርግፅ ያው ሓደ ብመለኻኽቲ ኣንጻር ዘይስርዕ ወረቶም ባንዳታት ተጋሩ እውን ናብቲ ናይ ሰራዊት ውሽጢ ብምእታው ተፈላለየ ወረታት ይንዝሑ ነይሮም ብርግፅ እቲ ሰራዊት ትግራይ እውን ዕላምኡ ስሒቱ ናብ ሕብረተሰቡ ክቀላቀል ነገር ግን ኣብ ሕብረተሰብ ከድካ እውን ሞት ከም ዘላ ኣሚኑ መሊስካ ምምላስ እዚኣቶም ነይሮም እዮም እዚኦም ኣብ ዝፍለጥ መሰናኽላት እዮም ንብሎም እቶም ሰብራሕ መሰናኽላት እዮም ንብሎም እዮም እዚ እዚኣቶም ውሽጢ 8 ወርሒ እዚኣቶም ዕንቅፋታት ክኾኑ ኢልና ዝኣመናዮም ነገራት ብርግፅ እቲ ምቁቋም እቲ ናይ መጀመርያ ምቁቋም እዩ እቲ ምቁቋም ክብለክ ከለኹ እቲ ማይ ፅምኢ እቲ ፀሓይ እቲ ሙቐት እቲ ቁሪ ከምቲ ዘመናዊ ኣተሓሳስባ ዘለዎ ሰብ ስለ ዝነበረ ተመክሮ ዘይብሉ ኣካል እውን ናባና ይቀላቀል ነይሩ ብትሽዑ ሰዓት ንዓቶም ያው መስተንክራዊ ስራሕቲ እንዳስራሕካ መጀመርያ ናይ ፅቡቅ ስነ ምግባር ኣርኣያ ምዃን ካብ ፅቡቅ ስነ ምግባር ዘለዎ ሰብ ኢኻ ትሃንፅ እዚኣቶም ናይቲ ማሰልጠኛ ሕግታት ደንብታት እውን ብምውፃእ ዓበይቲ ስራሕቲ ንክስርሑ ተሰሪሖም እዮም ታሪካት እውን 90 ሰዓት ዓበይቲ ታሪካት ይስርሑ ነይሮም ብደባይ ብትራይ ናይ ምልሻ ናይ ፀጥታ መዋቅር ብተኸራቢት ህዝብ እውን ዓበይቲ ኢንፎርሜሽናት ንውሽጢ እንዳኣተወ ከተማ ኣቲኻ ዓበይቲ ስራሕቲ ይስርሑ ነይሮም እዮም እስካዕ ናይ ኣነ እኳ ይርስሕን ክልተ ቦታታት እኳ ዘይርስሕ ሓንቲ ኣብ ከተማ ዓድዋ ቤት ዮሃንስ ኣልመዳ ከባቢ ኣብ እምነበረድ ተሰርሐ ታሪክ ኣይርስዕን ብኸራቢት ፀላኢ ፊት ንፊት ኣብቲ ካምፕ ሒዝጎ ዘሎ በተለይ ኣብ ኣልመዳ ኣብቲ ሽዑት ናይ ሻዕብያ ሓይሊ እውን ናይ ፍልዲ መከላከያ ሰራዊትን ካብቲ ናይ ኣልመዳ ፋብሪካ ዓበይቲ ንብረታት እዩ ዘውፅእ ነይሩ 90 ሰዓት ሸጋጣሚ ፃዕዳ ፃፅለ እየ ነይሩ ሽዑ ኣብቲ ማሰልጠኛ ማእከል እየ ነይሩ ኣነ ዝልክል ሽዑ ኣብቶም ከራቢት ተሰርሐ ታሪክ ግን ፀላኢ እዩ ዘለዎ ፀላኢ ኣብ ዝደቀሶ ብዙሕ ማተርያላት ኣድሒኖም እዮም ካብ ኣልመዳ ውፅኦም ኣብ እምነበረድ ነበረ ፀላኢ እውን ተወሰነ መልክዑ ስቶሩ ተኸፊቱ ሙሉእ ዕጥቁ ዝተዘረፈሉ ወቅትታት እዚኦም ዘይርስዖም ስራሕቲ እዮም ዝብል ስራሕቲ እዮም ነይሮምኒ በተለይ ኣብቲ ናይ ማእከላይ ዝዋ ናይ ማእከላይ ዝዋ ኣብቲ ተወዳድብ ተደረጃጀት ካብ ላዕሊ ብዝወፀ መንገዲ እዩ ናይ ማእከላይ ዝዋ ከባቢ ኣብቲ ማእከላይ ዝዋ ተወዲኡ ስራሕቲ ክሰርሕ ብዝነበረ ኩነታት ናብኡታት ተመዲብና ኢና ስራሕቲ ንሰርሕ ናብቲ ውሽጢ 8 ወርሒ ማለት እዩ እቶም ከራቢታት ዝወልካዮ ቦታ ኣብዚ ናይ ኣልመዳ ጨርቃጨርቂ ሰርሕዎ ታሪክ እንታይ እዩ ሓንቲ ኣብ እምነበረድ ፀላኢ ኣብ ዘለዎ ፀላኢ ኣብ ዝደቀሶ ፀላኢ ነተዋርድያ ብምዕፋን ያው ዕጥቂ ከም ዘምፁ ይፈልጥ እየ ውስታውስ እየ ብኻልኣይ ያው ናይ ኣልባሳት ካብ ኣልመዳ ኣልባሳት ብፀላኢ ክውሰድ ተሓሲቡ ዝነበረ ኣልባሳት ንክወፅእ ተገይሩ እዩ ማለት እዩ እዚኦም ዘይርስዕ ታሪካት ኣለዉ ኢለ ብከራቢት ተሰርሑ እንታይ ዓይነት ስምዒት ይስማዓኩም ነይሩ ከመይ ነይሩ ቃልሲ ከምቲ ዝፍለጥ ያው በተለይ ብናይ ምዕራብ 205 ግንባር ዝነበረ ኩነታት ብጣዕሚ ኣቸጋሪ ነይሩ ብርግፅ ያው ነገር ግን ናይ ዓላማ ፅንዓት እንድሕር ዳሃሊካ ዘይፈርስ ጎ የለን ብርግፅ ናይ ተተኳሲ ናይ ተፈላለየ ዕጥቅታት ማሕበራዊ ንሮ እቲ ብርሑቕ ሪኢኻ ናይ ምፍራሕ ዓቕሚ ዲተር ናይ ምግባር ዓቕሚ ዋላ ይሃለዎ ፀላኢ የበላይነት ፀላኢ ነይርዎ ሓይሊ እውን ኣብቲ ማተርያላት እውን ኣብ ኩሉ ነገር ግን ናይ ዓላማ ፅንዓት ማለት ካብ ህዝቢ ብርኮ ወፂኻ ንህዝቢ መስዋዕቲ ምዃን ድሕሪ ተዳሊኻ ዘይፍንቀል ነገር ማንም ነገር የለን ከከም መፃፁ ተመኪቱ እዩ ብርግፅ ፍትሕ ዝነበረ ኩነታት እዚ ዝተጋነነ እውን ታሪክ ይኮነን ብመሰረቱ ዝነበራ ግንባራት ይፍለጥ እየን ዝነበረ ክፍለ ሰራዊት ናይ ፀላኢ ከመይ ነይረን ይፍለጥ እዩ
ነገር ግን ኣብኡ ዝነበርና 7 ሻለቃታት ኢና ነርና 7 ሻለቃታት ማክሲማም ርግፀኛ ኮይነ ክዛረብ ትኽእል ኣነ ካብ 200 እስካብ 291 ሻለቃ ሰሓይል ነርዋ እዚ ማለት ግን ሙሉእ ማተርያል ዘለዎ ኣይኮነን እተን ዝነበራ ማተርያላት ትፍለጥ ስለዚ ከከም ምጻጹ ንምምካት ዓብይ ዓቐብ ነይሩ ክኽፈል ዝግባእ መስዋዕት ተኸፊሉ ነገር ግን እትኻብ ፀላኢ ክርከብ ዝኻል ዕጥቅታት ተዓጢቕና ኢና ብርግጽ ካብ መጋቢት ጀሚራ 2016 መጋቢት ጀሚራ እስከ 2014 መስከረም 14 ከባቢ ኣብ ማሰልጠያ ማእከላት የጸኒሐ ኣብዘን ማሰልጠያ ማእከል ዝነበረ ንጻኒሕት ከም ዝፍለጥ ያው ህዝቢ ትግራይ ተሳቢሱ ጨቂኑ ተገፊዑ ነገር ግን ያው ኣመራይ ካብ ዝመውት ኣመራይ ካብ ዝጭቆን ኣመራይ ካብ ዝድፈር እንዳበሉ ሰባት እውን ያው ናብቲ ዕላማ ተረዲዮም ናብ ማሰልጠያ ማእከላት ጎሪፎም እዮም ካብኡ ክነውቅዕ ዝግባእ ናብቲ ማሰልጠያ ማእከል ከም ዝፍለጥ ያው 3 መዓልቲ ናይ ሓደ ሰሙን ምፍታሕ መቅጣም ቴንሽን ነይሩ ትኩረት ጌርና ንሰርሐሉ ዝነበርና ስራሕቲ ካብኡ ድሕሪኡ ግን ያው ትኩረት እንዳገበርና እውን ኣብቲ ጂምናጅም ልመናሲ ካብቲ ምጥቃዕ ኣብቲ ምክልኻል ኣብቲ ናይ ፀልማት ናይ ቀትሪ እዚታት ናይ ነፍሲ ወከፍ እንቅስቃሴታት ስልጣነታት መሃብ ጀሚርና እዚ ኣብቶም በተለይ ከዓ ኣብቲ ናይ ወርቂ ዲኖውን ኣብቲ ናይ 7 ሕጉምን የበላይነት ነበሮ በተለይ ናይ ኣጋዚ ክፍለ ሰራዊት ያው ሕዳር ከባቢ ርኢና ናብቲ 7 ሕጉም ናይ 11ኛ ኣዛዚ ሬድዋን ሁሴን ክትሓዝ ክኢሉ ብምቕፃል እውን ያው ናይ 11ኛ ኣዛዚ ብማንጁር ክፍለ ሰራዊት ሻለቃ 2 መኳንንት ደስዮም ክትሓዝ ክኢሉ ማለት እዩ ኣብ ዝነበረ ኩነታት ማለት እዩ ስለዚ እዚኣቶም ንሕና ክትሰርሕ ዝግበአና ስራሕቲ ያው ከም ምብቃዕ ናና ሲኒየር ተሳትፎና ማንጁር ክፍለ ሰራዊት ካብ ዝምስረት ጀሚርና ግን ብመርሕነት ኣዛዚ ሓይሊ ጀሚረ እስካዕ ኮር ዘመቻ ሓላፍነት መርሕነት ቦታ የጽሐ ያው ታሪካት ስራሕ እዮም በተለይ ኣነ ብህይወት ዘመነይ ክርስዓም ዘይክል ከም ሰራዊት ትግራይ እውን ክርስዓም ዘይክል ያው ክልተ ቦታታት ያው መስተንክራዊ ታሪካት ስርሕም እዮም ዝብል እምነት ኣለና ሓንቲ ኣብ ሰሜን ወሎ ዓይና ቡጉና ኣንፈት ኮይና ኮንደርበር ሚካኤል ሳርዛና ዝበሃላ ካብ ሰኞ ገያ 8 ኪሎ ሜትር ንውሽጢ ኣቲኻ ሚካኤል ሳርዛና ትበሃል ኣላ ተኻብ ንሱ ፀላኢ የበላይነት ነይርዎ ፀላኢ የበላይነት ክለክ ተለኹም ሙሉእ ንሙሉእ እቲ ናይ ገረገራ ፋዕ ጋሸና ክውቃዕ ተሎ ተኡ ዝነበረ ሓይሊ መጀመርያ ክፅረግ ስለ ዝነበረ ልኡኽ ተዋሂቡና ነይሩ ከም ልኡኽ ሰበራ ምጥቃዓት ኣጋጣሚ ንዓይ ወፂሕኒ ሰበራ ምጥቃዓት ምስ በፅሐኒ ግን ያው ዝነበረኒ ማተርያልን ፀላኢ ሒዝዎ ዝነበረ ስትራቴጂካዊ ቦታን ሰማይን መሬትን እዩ ነገር ግን ያው የግድ በቃ መስዋዕት ከፊልና ያው እታ ቦታ ክንሕዛ ኣለና ሚስተር ዓወት ናይ ገረገራ እውን ክኽፈት እንድሕር ኮይኑ ክስራሕ እንድሕር ኮይኑ እዛ ቦታ እዚኣ ክትሓዝ ኣለዋ ተባሂላ ያው ከም ሻለቃ 3 ሰበራ ኮይና ከም ሓይሊ ከዓ ኣጋጣሚ ተሓንታ ሓይሊ ኣነ የሕዝያ ነይረ ብኢድየማይ ከዓ ሓይሊ 4 ነይራ ሽዑ ያው ዝነበረና ማተርያልን ዝነበረ ፀላኢ ሒዝዎ ዝነበረ ኣጥዋር ሰማይን መሬትን ከምቲ ንብሎ ዝነበርና እዩ ነገር ግን ያው ብጣዕሚ ዝሞተ መሬት ነይሩ እውን ሰበራ መሬት እዩ ገጢሙና ነገር ግን ክልተ መዓልቲ ፍርቅን ኢና ተጓዒዝና ካብኡ ናይ ትእዛዝ ሂብና ልኡኽ ንምፍፃም ተፀጊዕኻ ምሕዳር ግድን እዩ ነይሩ እሞ ምሸት ለይቲ በተለይ ከዓ ኣቕጣጫ ዝነበረ ኩነታት መሬት ኣቀማምጣ ኣይተረዳእናዮን ያው ክትፍፅም ተኮይንካ መሬት ክተንብብ ኣለካ ቀሪብካ ክትሪኦ ኣለካ መሬት ተዘንቢብካ ብጣዕሚ ሓደጋ እዩ ሕዚ ብርሑቕ ኮይና መሬት ዘንበብናዮ ኣብ ጉዕዞ ምሸት ጠሊሙና ኣጋጣሚ ኮይኑ ነገር ግን ልኡኽ ግድእ ሰዓት 12 ሰዓት እያ እታ ኩነታት እያ ነይራ 12 ሰዓት እያ ትስራሕ ተባሂላ ልኡኽ ሰዓት ተባሂሉና እዩ ሽዑ ኣጋጣሚ ኮይኑ ግን ያው ተጋፊጥና ኣብቲ 9 ሰዓት ድሽቃ ብሬንስ ላይፐር ዘመናዊ ትርክታት እውን ዝሓዝናሉ ግዜ ነይሩ ሽዑ ኣንሕና ሒዝና ዝነበርና መሳርያ ያው ከም ዝፍለጥ ብጣዕሚ ስፍሕ ዝበለ ኣፅዋር ናይ ቡድን መሳርሕታት ኣይነበሩን ኣብቲ ቅፅሱ ምክንያቱ ያው ልኡኽና ንወይኑ ስለ ዝነበረ ንሕና እዚ ኣተን ግን ከም ሓይሊ ድሽቃ እስካዕ ድሽቃ ዝኣክል እስካዕ 4 ብሬን 2 ስላይፐር 13 ትርክ ክላሽ ዘመናዊ ክላሽ ዝሓዝናሉ ከምኡታት ካዝና ዘመናዊ ግዜያዊ ናይ መጀመርያ እርዳእታ ናይ ሕክምና ታሽሙ ዝሓዝናዮ ኣለውና ብኻልኣይ ግዜ ያው ከም ዝፍለጥ ኣብ ናይ ዓፋር መጋለ እውን ከምዚ ገጢሙና እዩ ካብ ማቻር ተወጊስና 2 መዓልቲ እምበረኣን ተጓዒዝና ሽዑ መዓልቲ ኣጋጣሚ ኮይኑ ኣጋምሸት ዳንደ ክንከስ ኮይና ናይ መጋለ ኩነታት ንክነጥቅዕ ተባሂቡና ሽዑ ሻለቃ 3 ነይረ ሻለቃ ሒዝና ዝነበርናሉ ግዜ ማለት እዩ ካብኡ ሽዑ እውን ዘጋጠመና ያው እቲ ናይ ፌደራል የፌድሪ መከላከያ ሰራዊትን እቲ ናይ ዓፋር ፍሉይ ሓይልን እቲ ናይ ኣማራ ምክት ዝበሃል ዝነበረ ናይ ኣምሓራ ፍሉይ ሓይሊ ናይ መጀመርያ ኮማንዶ ምስ ዳግማይ ምኒልክ ዝበሃል ቴድሮስ ዝበሃሉ ነይሩ ተሳትፉሉ ኣብደ ውጊያ እዩ ነይሩ ኣብኡ እውን ያው
ዝነበረና ተሳትፎ ብጣዕሚ ጽቡቕ ነይሩ እውን ሰፊሕቲ ስራሕቲ ሰሪሕና ኢና እስካዕ ልዕሊ 42 መኻይን ዓበይቲ ክጠቕሙና ዝኽእሉ ማተርያላት ሙሉእ ዕቂ ዝሓዝናሉ ግዜ እዚኦም ኣካብ ሂወተይ ክጠፍኡ ዘይኽእሉ ተዘክሮታት እዮም ማለት እዩ ብንእሽተይ ስራሕቲ ዓበይቲ ስራሕቲ ዝሰርሓና ኣሎ ሙሉእ ንሙሉእ ዓወት ዝሓፈስናሉ ኢለ ዝኣምን ኩሉ እዚኣቶም ብጣዕሚ ክርስዖም ዘይክእል ግዜታት ነይሮም ሕዚ ካብዞም ማለት ካብ መጀመርያ ትሒዝካ ሰራዊት እውን ስለ ዝነበርካ ዝተሳተፍካሉ ናይ መጀመርያ ዓውደ ውግእ እውን ሰሜን እዩ ምስ ምዃኑ ብዙሕ ዓውደ ውግኣት ከም ዝተሳተፍካ ኢና ተረዲናና ግን ብጣዕሚ በቃ ዓወት ተመዝጊብናሎም ኢና መቐይሮ ነጥቢ ኮይኖም እዮም ገሊልካ ኩሉ ግዜ ካብ ሒዝናኻ ዘይጠፍኡ ትሕጎሰሎም ትኮርዐሎም ዓውደ ውግኣት ምናልባት ያው ስራሕቲ ዝስራሕ እንዲኦም በተለይ ካብ ሂወትካ ክንቅጠፉ ዘይኽእሉ መስተንክራዊ ታሪካት ተሰርሐሎም ኢለ ዝኣምነሎም ሓንቲ ናይ መስከረም ኣብ ባላጎ ከባቢ ካብ ጎብዬ ኣልውሃ ድልድል ጀሚርና ንኢድ የማን ኢና ሒዝና ነርና ንባላጎ ዝወስድ እምበኣ ከላ ኣብታ ሽዑ ዝነበረ ናይ ፀላእ ኣሰላለፍ ብጣዕሚ ከቢድ ነይሩ ዳግማይ ምኒልክ ቴዎድሮስ ናይ ኣምሓራ ፍሉይ ሓይሊ ነይሩ መክት እውን ክልተ ሻለቃታት ናይ ኮማንዶ ነይሮም ካብ 102 104 105 ዝበሃሉ ናይ ኢፌድሪ መከላከያ ሰራዊት ኮማንዶ ነይሮም ካብ ሰለስተ ሻለቃ ደሞ ሪፓብሊካን ጋርድ ዝተሳተፍሉ ኣውደ ውግያ ነይሩ እዚ ማለት ኣብቲ ሽዑ ሰዓት ብትናህና ዝነበረ ኣካያይዳ 70 መዓልቲ ብዘይ ዕረፍቲ እንቅስቃሴ ስለ ዝነበረና ኣብቲ ዝደኸምናሉ ሰዓት መስከረም 3 ዘይተጋጊ እርግፀኛ እየ መስከረም 3 እስካዕ መስከረም 6 ብጣዕሚ ከቢድ ዝኾነ ውግእ ኣሊፍና ብጣዕሚ ከቢድ ካብ ንእሽተይ ተተኳሲ እስካዕ ዓብዪ ተተኳሲ ፀላኢ ዝተጠቐመሉ ነገር ግን ድሕሪ 3 መዓልቲ ኣብ መዓልቲ ኣብ 24 ሰዓት 8 ሰዓት ብተኸታታሊ ናይ ምጥቃዕቲ ስራሕቲ እንዳሰርሐ ብተፈላለየ ኣንፈታት እንዳመፀ ዝነበረ ኩነታት ብጣዕሚ ከቢድ ነይሩ ብጣዕሚ ከቢድ ነይሩ በተለይ ከዓ በባና በኩል ሓደ ኣብቲ ማሕበራዊ ኑሮ እንብሎ ካብኡ ኣብቲ ሎጂስቲካዊ ኣቕርቦታት ንብሎም ሕፅረት ክጋጥሞ ዝበለሉ ሰዓት ምክንያቱ እቲ ዝነበረና ኣቀማምጣ ስትራቴጂካዊ ኮይኑ ምክልኻል ኢና መስሪትና ነርና ኣብቲ ሽዑ ሰዓት ፀላኢ ዘጥቅዕ ዘሎ ዘጥቅዕ ዝመፅእ ኣካል እንዳተወቅዐ ብላዕልን ብታሕትን ግን ከቢድ ዝኾነ ተኹስታት ያው ነንባዕልኻ ወገን ንወገን ዘይትረኣየሉ ብድላይ ተኹስ ብዙሓት ናይ ተኹስ ፀላኢ ዘይትጥቀመሉ ዘይትረኣየሉ ወቅቲ ነይሩ ኣብቲ ሽዑ ሰዓት ብርግፅ ነገር ግን ዓበይቲ ታሪክ ዘመስከው ኣብቲ ቦታ እሱ ኣብዚ ሕዚ ደረጃ ያው ከበርቲ ውህብቶታት ተዋሂቦም ብሻለቃ ደረጃ ዓበይቲ ሽልማታት ተሸለሙ ኣካላት ኣለውና ብርግፅ ነገር ግን ኣብቲ ሽዑ ሰዓት ዝነበረ ዝሓሰብናዮ ኣብቲ ናህና ድፋዕ ሪፓብሊካን ጋርዲ ፊት ንፊት ናይ ጨወጣ ኩነታት እስካዕ ዝገጠምናሉ ኩነታት ኣነ ኣይርስዕን ኣጋጣሚ እቶም ሪፓብሊካን ጋርድታት ከም ዝፍለጥ ያው እቲ ናይ መጀመርያ እቲ ናይ ፍሉይ ሓይሊ ይመፅእ ካብኡ እቲ ናይ 102 103 105 104 ንብሎም ኮማንዶ ኢፌድሪ መከላከያ ሰራዊት ይፅጋዕ ካብኡ ሳልሳይ ሪፓብሊካን ጋርዲ ይመፅእ ሪፓብሊካን ተዓጢቕዎ ዝነበረ መሳርያ ከቢድ ነይሩ ብጣዕሚ ዘመናዊ መሳርያ እዩ መነፅር ዘለዎ ኢነርጋ ቦምብ ዝተፍእ ከቢድ መሳርያ ነይሩ ሽዑ እዚ እቲ መሳርያ ንሱሪና እየ ኣይንፈልጥን እቲ መሳርያ ንሱ ግን ብርሕቐት ምርኣይ ምስ ጀመርና ንዕኡ ንምሓዝ ብጣዕሚ ተሃንጢና ምክንያቱ እቲ ሽዑ ሰዓት ሓይሊ እከለ ከምዚኣ ታሪክ ከምዝጊባ ሓይሊ እከለያ ከምዚኣ ታሪክ ከምዝጊባ ስለ ዝበሃል ዝነበረ ክኽፈል ዝግብኦ መስዋዕት ተኸፊሉ እቲ መሳርያ ንሱ ክንዕጥቕ ኣለና ዝብለ ተሓሳስባ ነይሩ በተለይ ከም ሓይሊ ኣነ እዚታት ነይሩ እዚ ስራሕቲ ተሰሪሖም ብመጣል ያው ከባቢ መጋቢት እዩ ካብ ኣንፈት ጋሸና ኮይኑ ካብ ገረገራ ንኢድ የማን ምክልኻል መስሪትና ኣቢሰክ ተራራ ዝበሃል ነይራ ካብ ኣቢሰክ ሰሜን ወሎ ኮይኑ ኣይና ቡግና ወረዳ እዩ ካብ ኣይና ቡግና ናብ ልጅ ማርያም ቦታ ማርያም ዝበሃል ቦታ ተንቀሳቒስና ካብ ቦታ ማርያም ገለሱት ዝበሃል ቦታ ገለሱት ምስኣተና እቲ ናይ ከባቢ ናይ ምልሻ ፀጥታ እቲ ናይ ፍሉይ ኣምሓራ ተኣኪቡ ዝፀንሐና ግዜ ብድንገት ኣቲና ቀትር ሰዓት 6 ከባቢ ብድንገት ኣቲናዮ ሓንቲ ሓይሊ ኣቲና ሽዑ ኣይተሓስብ ሰለስተ ሓይሊ ብድሕሪት እየ ስራሕ ካብዚ ሓንቲ ሓይሊ ኣንቀመዶ ኮይና እንዳፀረገት ትኸድ መዛብዒት ምጥዕትን ነርና ኣጋጣሚ ኣነ ኣብታ ሽዑ ሰዓት ታሃይ ነይራ ያው እቲ ናይ ገለሱት ዝነበረ ሓይሊ ይኸበና ካብኡ ዘለና ኣማራጭ ምንም ኣይኮነን ቦታ ተታሒዙ ቦታ ሒዝካ ምምካት እዩ እዚ ከለላን መኸታን እንዳተጠቐምና ዝነበርናሉ ሰዓት ነገራት በቃ ተወዲኦም ብኾሮ ብጭርሖ ብጥሩባ ሸለሎ ቀረሮ ይጅመር ኒ ኣንሓ ንሰምዕ ኣለና ነገር ተወዲ ተባሂሉ ማለት ስለዚ ያው ካብ ላዕለዋይ ኣካል ብዝመፀን መንገዲ መሰረት ያው ሓገዝ ሓይሊ
كقرب لي حتى يقرب لك تحجز حيل زبال اللي هو أما أخل كبأتي ويني نتي شفر نتي خيويو كرت زلزنور أكل ماتي لذي كل تجانتا كفبيلة كل تجانتا حيزة قوت حسية سنتيا يعني تو حدا يقرب المريت إنه دحرت من السحاب بوتها من مرات يتحسبني يرشعوا كاوزي دات سرحة سلو آلات ري زخرعو آلات نيرم جوزات مرحت جانتا ونيرم كسر حز جبوا سرحتي مس كوميتي تماخيرة اوبريشنال زمرحو أكل نيرم مساي اسمه كتلة تزارعية سرحت خلت جانتا حيز وصيه كل جانتا حيز سون صاري وصيه ملعت كحزنا أو جلستون تعرف تصرح يزول أمنة لني دحر حد سمون أو مثل حال مسرتنا تكذا قدام كده أنا مرز بحال الله أو نات تكذا قدام يعني حنت رواي بتعم تلك زلوا رواي زلوا تكذا قدام وراديو أفتش ساعات لعل شو عتم يتشح نايت قدام نورت اللو عام تمساسي لهم سكعت على ممسع قلت إمام منان يرم نقرقين أو علامة أنا خالي نيرنا علامة بس مساسي الكا يخون النير تنان علامة قلنا تصيرنا كافت قدامون صلاتي مسبرينا مزوج أنا لهم أكلات اللي في 9 ساعات سمونا يرسع دحرزي خنا تعتقن دحر حدا سمون رقبيلو أن إحنا كاب هزب بركوتنا هزب نقلقل نهز سراويت مغانا زامنوا ناس سمون تناي جلسوا تنواري أبعد قدا وقتي سلازن أرا الشما ميرسعم أعتدوا عليك دمسي بحالو نقول نصرح لهم بنورنا بوتا أيو تمسوا عين السام عتيد سراويت وارديا زود صوتنا نعتيد تصادف تنهنا سراويت عتيد بتساتف زمسعي تأمي لهم نجي جنتا يمتع من ديلهم جنتا مالت كونيانن جنتا ما هي إن أنت رلاتشو ميلهم إني يسمعنا إني يتبعنا جنتا مالت هزم يقتل هزم يميبلا يسوق قبط أوتو يميبلا أهل يقتل أو دم يقتل سكعمال بس رأينا جن أي جنتا مالت إني كذا أوراقوتن هزم ناقلقن سلا علامات صنعت سهون سلا هزم بلن يتهجلن يعني كذا بعد لم طلعتش هجى من قصة كبر بلن تقلو يتقافت إن يعلمهم إلا مسر دعوهم تمسح بقيم نوع عمي بتعمل نوع بقى حزينة እርስ በርሳችን እንደዚህ ያሩ ነው ለካ እንደዚህ ሲያረጉን የነበረ እስከአንባል ወጣ ሳይ ዚርስ ትናይገለስ ትዝውን ሽዑ አሚኑ በጣም ምሳና ዝኖር ቅርብ ጽቡቅ ነይሩ ዝሐሸን ነይሩ ዝል እምነት አለና ማለት ስለዚህ ዝነረና ወንና አጋጣሚ ኮይኑ 32ኛ ምድባ ደቡ ብንየ ስለዚህ ነረት 32ኛ ብርግጽ መጽያ አቤት ተራኺውና ግን አብናይ ሕዚ ቅድሚ ውዕል ብሪቶሪያ ስምምዕነት መስከረም ከባቢ አብናይ ብርትኽላይ نتات سوستنيا عز سدستنيا عز بحالا 31 32 33 32 زنورت تخونت او دوجا نقاطامي صعدا ميديا ترخينا بستا كفله سرايت نساماتي كافتا كفله سرايت ياو زنيره خونتات يفلطي كم شلا سلسته سبات نقاطام خوينا بيمارخ نانا تماريخم حزمهم نانا يمص كاتم حفتم زبحال رخي ايه ماتي يا ورمو تولادي كم سرين نو يعو أنا وني أو نشي تخونتات لينتنا لخم لينتنا برقت جات كم سؤال رهاجن مركونيا خم يركب حزاون في اللتي سلام تايلنا حلف تاريخنا واقعنا أفتزم القطع أكل بأقواه مستمر كونيا سنة تنبر خياي تسمع كم رخوكايا برقت أنا ناوزي مكلا على يفولتيم أنا أتو أفتم نقطع تربطات سلك وسرح لساعات سلك ندول نيرنا بيتها بصوم ندعى علينا مقنياتو بيتها كايني على تشوف نعمل السمون احنا نواقع عمزلنا بتمقنياتي احنا بنتسرحي الساتمون او ترخيط هايلم كسرحي حاسوي برقص سرعتي زيتات سلازي نرى بيتها انفت سلازيتات نتايلنا سلنرنا برقص سسمعني لي نجار يلن او حوعتي ريد ما تزلا زيا سمعني سمعتها له فلتي كم سواء وي كنت حتحسن خلينا أنا الرخيو هم لا تقبل يو نفس ملكة أكل سريركو نسوا ويد تزود دانيا رخم زي جبري عمنيا يرجع كايات هاتي زورسكو سلازلني تو أما كاينات حمسيت بحر بتاعي زقت مني حمسيت تعم غز كذا ورديو غير كان شنو بتعم خبدي عاوز قط منا نجرتنا رتاي كلتا معلتنا ملو مغوي تمجهن عنيرنا قاطام خوينو نجر جن يا خلي مصلنا كاف تحيلي
ክልተ ሰባት ቅጫ ንክንስክቱ ንልኦም ናብቲ ማሕበረሰብ ካብ ዘሎ ብጣዕሚ ቅፅቃዛ እዩ እቲ ቦታ ከቢድ ኣምሓርኛ ኣይፈልጡን ትክክለኛ ሓደ ብፃይ ሳምሶን ይባሃል ሓደ ብፃይ ሃይለ ይባሃል ብፃይ ሃይለ ኣጋጣሚ ኮይኑ ብዝበፅሐ ኣጋጣሚ ሰናዊት እዩ ይርከብ ብፃይ ሃፍቶም ኣላ ሕዚ ኣሰንክቱ ኢልና ሊኽናዮም ቅጫ ሕዚ ሓንቲ ቅጫ معنا بتاشم بالكعت يا تمثلنا بالكعت بريشنا من قد يتمثل إذا حنتقطع نروح تسويها شو ساعات هذه اللي تعيو تقطع قطنا بالكحسن كتلوي هذه اللي أخنا يوم مثل أخنا يوم تقطع أتيوم حاوي لندل وعم جمريا حاوي لندل وأسات اللوي أو هرا لو نمشي لهم يقوم من عمل أتيوم مغلى الزجاجة عندي أتارك يلقى قر الله شو قلت لهم من الساماتيا أكاسيل كأش غوريرا كأو زام حريت كتجرم يا ذلا برجت كأو ده حراي لويسا كم زنا عدنا بحلاوي حنباش هرقيدة تقجات سنكت أتهايلا أوي أروي منونا نويلا تو أرخندزي أسكتني زلا جزية يوم زي الساعة رقي جرا سنكتاتو كندزي أزلا زي الساعة لا جزية الليلة مالات ديو زمنيين كرسعم زي كل كم تعستران تشعتن زقت أمنا أبي معراب كان تركان يو بيوتي كرسع كلن قطعمي دشكا مسحنا عنا دشكا ممسح عبيت سعرتها تجيرم يعني كفول زقبهم تخافي لهم يعني برقت ነገር ግን ዲሽቃን መሓዝ በተለይ ግረኛ ቅድሚት ኣሎ ካብኡ ስላይፐር ኣሎ ብሬን ኣሎ ድሕሪ ብሬን ዲሽቃን ኣይፀላእ ነይሩ ማለት እዩ ስለዚ ዲሽቃ ክሳዳ ንምድፋእ ዲሽቃ ትምልሰላ ብርግፅ ብዲሽቃ ተፅዕኖ ስለ ዝነበረና ዲሽቃ ንምሓዝ ከበርቲ ስራሕቲ ተሰሪሖም እዮም ብርግፅ እስካዕ ማለት በቃ ተኪሱ ወዲዩስ نو حوز حازة امن خلت امن العلو فيتن في تجافطهم صاير لنا ليو زماني كرسو زي كيل حدا زي نجار جن بتاعناتو تخفلت نسواتي تادشكا رخينا يعني بسينا يعني يا عير السعد تادشكا حز دعار اسكع سيل اسكع حز تادشكا اما اخلنا تركم مالتي نجار جن قاطع مقينو حدا شع كاب وندي ابر جماجم قبو مالتي قريسنا ناب موجا كم موجا ناب جلسوت ناب قاشنا دخلنا عاوزنا ورنا عطيب زقت أمنا سلسته معلت وعزنا مبر سالسة معلتي مبر عاي معلت المحدار يمشي نامو تنكلته معلت مجيل عنا حترت مجلس لازم عرفت وقتي زوج عنا زين ورا أو دخلنا تشاينا جبي سويل جاينا جب خوينوس جبي كونه كنا تشاينا كريتشرات كلا زنورة بوتاكاوي نيرو قطعمي كم كفل سراي درجة كم شالك أنا بوتات هايونا أو نحضر البوتا نيرو ياو تسب دخيمي ياو تزنور خناتات بحرت وشتاو سمعتات اللو تحزنيت اللو أو كويناتين عندي رنا في 9 ساعات ون صريقنا إن أنا تزل لنا في 9 ساعات لو تخفلوا نجارات نير ياو سراوي تدخيمو بطعمي طعميو وشتاو سمعت بتصايو توديون كتلو قال سمعتات اللو نيرم برقت زي نيشي تصفاني مقراط عينة عزمامي هيكونن نختارن يوم قور خاقن نيرام مسكنا ون ساعات 3 مشت كاوي حاقو تاقيدو تاخورن شو نمطعمه شعو نايدرون قسكاسي نيرو قد تحوط فينا خيته مقبنا مسدكسنا ليت ساعات 10 4 نبال مرزام غاز تليكاف تناتي شالكا كلتا فتحنت حيلي كلتا نبال مرزام غاز تدوريناي أبغى أنا تطور زول كله ناي كلتميتي تايمو يسميت زبال أيكون ناي كلتميتر وزل لخو نبال مرزا غاز درون لي خاتلنا جن كشيفوي تناي مجمريا نا حرس لازم نورت كمرسني لازم نورنا نجرجن كريتشرات نيرم كم تلك لخو نيرم كتنا حرس أتي سوتي مسقي زنا مبل كلايونا فتنكلت جانتا دوري أتنا ما أخلنا عليها متنيا زخنا قدات تصحى جن كمتي مجمريا نورمال زفندو أيكون فندي في 9 ساعات ول سيل كم انتن كم عاوي زنجر زخنا قلبت يلو بتشايو بي ملو تزود داقن زي حزين بقورة النامي سي قرن خلنا
نيرنا أنا أنزل أمنت نيرني شعو ترجع من تنوس إحنا قد نصبحت أو تحبسنا الله شعاء ملو لي تتحمسنا حديرنا تعم خبيت سخنا كمشكل قال نيرو كأحيلتات وديك خب حدوش كايدا وديك لوخ تقبلك لوخ نمفتصام نيش كبيداتنا نير عرفت وقتي بقى بتختتالي قداج لوخ بمفتصام الله دخام الله عقل الله قعز الله طميت الله فقد على مسوات يخفل أكل مقدار يخفل زين كبيدنا نير نجوه وقحتا نقدر جنش عان نجوه تودينا لوخ كينا أو دبكو تسرح التاريخون يرسعن سرحت تصريحهم شعو سرحت تصريحهم بس سرحتي شعون أو تحفزنا نصبحيته يا تنقين يوزل أمنت لأن الشيء سمعنا سمعتها وتهتلو يعني قط منها برقص أنا 10 شديش عامت يبقى أرس عالم الله إفدري مكلاك يا سرعت 10 عامت كان صنيعة يا وزت كمل له فتنا سلام اسكباري يا تفلالي طقمات قمتات ساعات تكمل له ساعتي ناوزي تقلقيله استغلق كل من قدون يا كم تفلت تقراي زنيره خناتات يفلت سلازم تناي قل لي تقمي كا باهي بلن افتشع ساعات زنيرو او زحز درجه كاب سلام اسكباري مصيام مكينا غزي مديسان يالن واكنا اسكعمالتم مساي زنورو قلنا كالي بهير تولد خوينا مساي زنور اكلات شعون اب سلام اسكباري تمربينم زنورو نتات ماتي تخفيل زل مسواتهم كم زفلت نما يكون أنت خفيف زل زي بس تقرأ تايك تكون اللوازم تحساس أنا برقص تقرأي زحيلت بتفعل علينا يكون من عبيد مستنكراوي لو تأي تلاقي تحس تجمر زلوا لمعتها وانكسكاسيتات أبرت عتز قصل أنا أقول كم بتصحتي أنا نزل علم كاب هز تقرأي قون كفل يدل تقرأي زلني مش كرسع زي كل كنتات سلازم خنا مساعد تقرأي كون زلوا إلا زعمنا أنا ياو بإيكونومي هذا عبيد كافتن مسارتاوي لمعتها بإيكونومي عبيت هاجرات بحالا ما أخر تسريعة أدوتات تقرأي بتحقواس تقنينا أبوتات تقرأي بتحقواس ندعللو مستنكراو لو تزري دس مهلن زل أمنة لني كن ياون زل أمنة لني حسب اللي بخيس مريكا بزقات عمي كتحلفو تدل من أختي ويكتا مسخنو تدلي أنا قررت هالي الرأي من على بمجمريا أو تي تحزي أو سراي تقرأي تصرح زلو تاريخات لا تسندو تفعلي وترات أهز تقرأي زي صحيح خناتات تناجون سايت يوفت سراوي زلو تفتصم تقالو تلتات انتن مقوار تسرح وذا لكم سرحتي تعر ولا خمس عري تنتقور زي لكم أكلات كمسجين يدلي ما قطعلي أو ناس تقرأي أو حساب لبها سميري زعبيت زحيل التقرأي نختري من جزيم يمنا يا كمسجون زي اللي بوانا نتجن أو قلنا كي تفلي عبيت سرحتات سرعو هز تقرأي كمسكين دلي عني اللي مستقد على زكراس زنور الناس عنحت نزي بس النيرو زلكم رئيتو أو كومنتاتكم صحافلنا نايزي channel بيتسونو مخان سبسكرايب يورو بخالي مدرس كان رخب سسنا يعاهم